ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ኣምሲኹም? ሰዓት 9 ኣኺሉ ንሎሚ ሰሉስ 24 ለካቲት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ፊልሞን ዞሜ። ብቐንዲ ርእሰ ዜና ፍለም። ሚኒስተር ዑስማን ሳልሕ ኣብ መበል 61 ኣኼባ ቤት ምኽሪ ሰብኣዊ መሰላት መደረ ኣስሚዑ። ኣብ ሆስፒታል ኣፍዓበት ንልዕሊ 600 ዜጋታት ዕዉት መጥባሕቲ ሓበላ ዓይኒ ተኻይዱ። ጸሓፊ ህዝባዊ ግንባር ንደሞክራስን ፍትሕን ዞባ ጋሽ ባርካ ኣብ ንኡስ ዞባ ተሰነይ ሰሚናር ኣካይዱ። ኣሜሪካን ታይላንድን ዝመርሕኦን ልዕሊ 30 ሃገራት ዝሳተፍኦን ሓባራዊ ወተሃደራዊ ልምምድ ኣብ ግዝኣት ታይላንድ ተጀሚሩ። ሃንጋርን ስሎቫኪያን ኤውሮጳዊ ሕብረት ኣብ ልዕሊ ሩስያ ከጽድቖ ንዝወጠነ እገዳ ዓጊተንኦ። ህዝባዊት ሪፓብሊክ ቻይና 20 ትካላት ጃፓን ናብ ዝርዝር ምቁጽጻር ሰደድ ከም ዘእተወት ኣፍሊጣ። ዝርዝር ዜና። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ሎሚ 24 ለካቲት ንመበል 61 ኣኼባ ላዕለዋይ ኣካል ቤት ምኽሪ ሰብኣዊ መሰላት ብማንዛ መደረ ኣስሚዑ። ሚኒስተር ዑስማን ኣብ መደርኡ፣ ቤት ምኽሪ ሰብኣዊ መሰላት ንኹሎም ሰብኣዊ መሰላትን መሰረታዊ ሓርነታትን ናይ ምኽባር ኣድማሳዊ ሓላፍነት እኳ እንተለዎ፣ ብቐጻልነት ኣብ ምትግባር ብኩራት ከርኢ ምጽንሑ ብምጥቃስ፣ ንጥፈታቱ ኣብ ክንዲ ንዝቖመሉ ኣህጉራዊ መትከላት ዘገልግል፣ ኣብ ገለ እዋናት ንገለ ጸቢብ ፖለቲካዊ ረብሓታት ንምግልጋል ከም ዝጭወ፣ እዚ ድማ ክእረም ከም ዝግባእ ኣገንዚቡ። መመሊሱ ዝብሕጎግ ዘሎ ምትእምማን ኣብ መንጎ ሃገራትን ምድኻም መብጽዓ ንብዙሓዊ ምትሕብባርን ክጽገን እንተኾይኑ፣ እቲ ቤት ምኽሪ ንመትከላቱ ከገልግልን ብእኡ ክግዛእን ድማ ተማሕጺኑ። ራእይ ኤርትራ ንጹር እዩ ዝበለ ሚኒስተር ዑስማን፣ መሰረታዊ መሰላትን ሓርነታትን እንተላይ ናይ ምምዕባል መሰል ዝኽበረላ፣ ነብሳ ዝኸኣለት ብልጽግቲ ሃገር ንምህናጽ ዝተኣትወ መብጽዓ ኣብ ቦትኡ ከም ዘሎ ኣረጋጊጹ። ሚኒስተር ዑስማን ኣብ መወዳእታ፣ ኤርትራ ብመንፈስ ምክብባር ንልኡላውነትን ልምዓትን ናብ ሓቀኛ ሽርክነት ንዝመርሕ ሃናጺ ጽምዶ ምስቲ ቤት ምኽርን ኣባላቱን ክህልዋ ድልውቲ ምዃና ብምርግጋጽ፣ ኣብ ዘካየዶ ንጥፈታት ብቕንዕና ከተበርክት ዘለዋ መብጽዓ ገሊጹ። ኣብ ሆስፒታል ኣፍዓበት ካብ 18 ክሳብ 23 ለካቲት ን620 ናይ ምርኣይ ጸገም ዝነበሮም ዜጋታት ዕዉት መጥባሕቲ ሓበላ ዓይኒ ተኻይዱ። ካብዞም መጥባሕቲ ዝተገብረሎም እቶም 87 ፈጺሞም ዘይርእዩ ዝነበሩ፣ ሸውዓተ ድማ ቆልዑ ክኾኑ ከለዉ፣ 92 ካብ ንኡስ ዞባ ቆሮራ ዝመጹ ምዃኖም ተፈሊጡ ኣሎ። ነቲ መጥባሕቲ ንዘካየደ ጉጅለ ሞያውያን ዝመርሐ ክኢላ ሓኪም ዓይኒ ዶክተር ኢዮብ በየን፣ እቲ መደብ ሳላ ምውህሃድ ምምሕዳራት ዞባ፣ ንኡስ ዞባን ምምሕዳራት ከባብን ኣድማዒ ከም ዝነበረ ሓቢሮም። ሓኪም ዓይኒ ዶክተር መሓመድ ያሲን ብወገኑ፣ ብዘይካ መጥባሕቲ ሓበላ፣ ብዛዕባ ድሕሪ መጥባሕቲ ዝግበር ጥንቃቐታት፣ ጠንቅታት ሓበላ ዓይኒ፣ ግቡእ ኣጠቓቕማ መድሃኒት ድሕሪ መጥባሕቲ፣ ከምኡውን ካልእ ምስ ጥዕና ዓይኒ ዝኸይድ ዛዕባታት ኣስተምህሮ ከም ዝተዋህበ ገሊጾም። ኣቐዲሙ ኣብ ዝተፈላለያ ምምሕዳራት ከባቢ ንኡስ ዞባ ኣፍዓበት ን1524 ነበርቲ መርመራታት ዓይኒ ከም ዝተኻየደ ዝሓበረ ሓላፊ ኣገልግሎት ጥዕና እቲ ንኡስ ዞባ ነርስ ኣልኣሚን እብራሂም፣ ነቶም መጥባሕቲ ዘይተገብረሎም መድሃኒት ከም ዝተዓደለ ኣብሪሁ። ኣብ ሆስፒታል ናቕፋ እውን ብ16ን 17ን ለካቲት ንልዕሊ 160 ዜጋታት ዕዉት መጥባሕቲ ሓበላ ዓይኒ ከም ዝተኻየደ ዝዝከር እዩ። ጸሓፊ ህዝባዊ ግንባር ንደሞክራስን ፍትሕን ዞባ ጋሽ ባርካ ኣምባሳደር ማሕሙድ ዓሊ ጃብራ ብ23 ለካቲት ኣብ ንኡስ ዞባ ተሰነይ ኣብ ምሕያል መደባት ግንባር ከምኡውን ምድንፋዕ መደባት ልምዓትን መኸተን ዘተኮረ ሰሚናር ኣካይዱ። ነዚ መደባት ብኣድማዕነት ንምትግባር ካድራትን ኣመሓደርቲ ከባብን ሱታፌኦም ከዕዝዙ፣ መንእሰያት ብሓፈሻ ሰራሕተኛታት ድማ ብፍላይ ኣኣብ ዘለውዎ ዓውዲ ኣብ ትግባረ ስራሕን ምሕደራ ግዜን ዕቱባት ክኾኑ፣ ከምኡውን ኣብ ምውርራስ ታሪኽ፣ ባህልን ክብርታትን ብዕቱብ ክስራሕ ኣዘኻኺሮም። ሓላፊ ፖለቲካዊ ጉዳያት ኣቶ ኣሕመድ ጣህር ብወገኑ፣ ካድር ብሓያል መንፈስን ወንን ፖሊሲታትን መደባት መንግስትን ብቕንዕናን ብዕምቆትን ተረዲኡ ዘተግብር፣ ከምኡ ድማ ህዝቢ ብግቡእ ከም ዝፈልጦን ንምትግባሩ ክብገስ ዝጉስጉስን ክኸውን ከም ዝግባእ ኣብሪሁ። ተሳተፍቲ ብዝሃብዎ ርእይቶ፣ ኣብ ህሉው ኩነታት ዘተኮረ ሰሚናራትን ርክባት ምስ ህዝብን ቀጻልነት ክህልዎ ተላብዮም። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ብወገኑ፣ ካድራት ኣማእዘንቲ ሕብረተሰብ ብምዃኖም ዝረኣዩ ጉድለታት ኣብ ምፍታሽን ምፍታሕን ምስ ዝምልከቱ ኣካላት ክዝትዩ ሓላፍነቶም ምዃኑ ገሊጹ። ጨንፈር በዓል መዚ መጓዓዝያ ምድሪ ዞባ ጋሽ ባርካ ብቕዓት ተሽከርከርቲ ንምፍታሽን ሓደጋታት ትራፊክ ንምንካይን ዘካይዶ ዘሎ ጻዕሪ ንምዕዛዝ ኣብ ስርዓተ ቁጽጽር ተሽከርከርቲ፣ ኣተሓሕዛ ሕሳብን መምልኢ ዳታ ዓመታዊ መመርመሪ ተሽከርከርትን ዘተኮረ ስልጠና ብ21 ለካቲት ኣብ ባረንቱ ንኣባላቱ ወዲቡ። ሓላፊ እቲ ጨንፈር ኣቶ ሃይለ ብርሃ ኣብ ዝሃቦ መግለጺ፣ ተቖጻጸርቲ ብመሰረት ሕጋጋትን ኣዋጃትን ዘካይድዎ ዘሎ ጻዕሪ ብምምጓስ፣ ምስክር ዓመታዊ ምርመራ ከይሓዛ ኣብ ልዕሊ ዝንቀሳቐሳን ኣብ ዘይተፈቕደለን መስመር ዝነጥፋን ተሽከርከርቲ ዘድሊ ስጉምቲ ክወስዱ ተማሕጺኑ። ኣቶ ሃይለ መወዳእታ፣ እቲ ስልጠና ኣብ ጽፈት ዝተሓዝ ዳታ ተሽከርከርቲ እወታዊ ውጽኢት ከም ዝህልዎ ኣሚቱ። ተሳተፍቲ ብወገኖም፣ እቲ ስልጠና ኣብ ስርሖም ንዝህልዎ እወታዊ ኣስተዋጽኦ ብምጥቃስ፣ ኣብ ጽርግያ ዝርከብ ኣግራብ ንሓደጋ ስለ ዘቃልዕ ክጽንጸል፣ ከምኡውን ዝተቐጽዑ መራሕቲ ተሽከርከርቲ ክፍሊቶም ኣብ እዋኑ ከማልኡ ዝብል ርእይቶታት ኣቕሪቦም። ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎትን ቤት ጽሕፈት ወኪል ሃገራዊ ድሕነትን ብ22 ከምኡውን 23 ለካቲት 86 ክረጺት ደም ለጊሶም። ካብ ኣወሃሃድቲ ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ወይዘሮ ሩታ ወልደ ሚካኤል፣ እቲ መደብ መቕጸልታ ናይቲ ነፍሲ ወከፍ 3 ወርሒ ብውዱብ ዘካይድዎ ልግሲ ደም ከም ዝኾነ ብምግላጽ፣ ንሻድሻይ ግዜኦም ይልግሱ ከም ዘለዉ ሓቢራ። ኣባላት ብወገኖም፣ ወለንታዊ ልግሲ ደም ኣብ ርእሲ እቲ ዝፈጥሮ ዕግበት፣ ኩነታት ጥዕናኻ ትፈልጠሉ እውን ስለ ዝኾነ ድርብ ረብሓ ከም ዘለዎ ብምጥቃስ፣ ካልኦት ማሕበራትን ትካላትን ብውዱብ መልክዕ ትሕዝቶ ሃገራዊ ባንክ ደም ከሰስኑ ተላብዮም። ኣብዚ እዋን እናበረኸ ሳላ ዝመጽእ ዘሎ ንቕሓትን ኣፍልጦን ኣገዳስነት ወለንታዊ ልግሲ ደም፣ ብውልቅን ብውዳበን ዝልገስ ደም እናወሰኸ ይመጽእ ከም ዘሎ ካብ ሃገራዊ ኣገልግሎት ባንክ ደም ዝተረኽበ ሓበሬታ የነጽር። ኣብ ንኡስ ዞባ ጎልጅ ምምሕዳር ከባቢ ተበልድያ ዘጋጠመ ሓደጋ ባርዕ ኣብ ልዕሊ ህይወት ሰብን ንብረትን ጉድኣት ኣውሪዱ። በቲ ብ17 ለካቲት ዘጋጠመ ባርዕ ወዲ 4 ዓመት ህጻን ክመውት ከሎ፣ ክልተ ካልኦት ኣካላዊ ጉድኣት ከም ዝወረዶም፣ ከምኡውን መንበሪ ናይ 12 ስድራ ቤታት ከም ተቓጸለ ወኪል ኤሪና ሓቢሩ። ጠንቂ ናይቲ ባርዕ ንምንጻር መርመራ ይካየድ እኳ እንተሎ፣ ንዘቤታዊ መዓላ ተኣጒዱ ብግቡእ ዘይጠፍአ ቁልዒ ዘንቀሎ ክኸውን ከም ዝኽእል ካብ ምምሕዳር እቲ ከባቢ ዝተረኽበ ሓበሬታ ኣሚቱ። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካን ታይላንድን ዝመርሕኦን ልዕሊ 30 ሃገራት ዝሳተፍኦን ሓባራዊ ናይ ኣየር፣ መሬትን ባሕርን ወተሃደራዊ ልምምድ ሎሚ 24 ለካቲት ኣብ ግዝኣት ታይላንድ ተጀሚሩ። ኣብዚ ኣብ ደቡባዊ ምብራቕ ኤስያ ዝዓበየ ምዃኑ ዝተገልጸ ልምምድ ልዕሊ 8,000 ወተሃደራት ይሳተፉ ኣለዉ። ዕላማ እቲ ልምምድ ወተሃደራዊ ዝምድና ኣሜሪካን ታይላንድን ንምድንፋዕን ዞባዊ ጸጥታ ንምውሓስን ምዃኑ ሰብ መዚ ክልቲአን ሃገራት ሓቢሮም። ይኹን እምበር፣ እቲ ልምምድ ንግዳማዊ ምትእትታው ባይታ ብምጥጣሕ ንጸጥታ ናይቲ ዞባ ብኣሉታ ክጸልዎ ከም ዝኽእል ወተሃደራውያን ክኢላታት ይእምቱ ኣለዉ። እቲ ሓባራዊ ልምምድ ክሳብ ዝመጽእ 6 መጋቢት ክቕጽል ምዃኑ ሰብ መዚ ኣሜሪካን ታይላንድን ገሊጾም። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ኣሜሪካ 17 ድሩዓት መካይን ንሰራዊት ታይላንድ ከም ዘረከበት ተቓሊሑ። ኣሜሪካ ኣብ መጀመርያ 2026 ንታይላንድ ልዕሊ 100 ሚልዮን ዶላር ወተሃደራዊ ደገፍ ክትህብ ቃል ከም ዝኣተወት ዝዝከር እዩ። ሃንጋርን ስሎቫኪያን ኤውሮጳዊ ሕብረት ኣብ ልዕሊ ሩስያ ከጽድቖ ንዝወጠነ መበል 20 ዙርያ ሓድሽ እገዳ ናይ ቆፍ መሰለን ተጠቒመን ዓጊተንኦ። በዚ ድማ እቲ ሓድሽ ዙርያ እገዳ ትማሊ 23 ለካቲት ኣብ ብራስለስ ቤልጁም ኣብ ዝተኻየደ ኣኼባ ሚኒስትራት ጉዳያት ወጻኢ ኣባል ሃገራት ኤውሮጳዊ ሕብረት ከም ዘይጸደቐ ተሓቢሩ። ሃንጋርን ስሎቫኪያን ነቲ ዩክሬን ካብ ሩስያ ብግዝኣት ኣቢሉ ብዝዝርጋሕ መስመር ድሩዝባ ዝግበር ምትሕልላፍ ነዳዲ ደው ንምባል ኣብ ዝሓለፈ ወርሒ ጥሪ ንዝወሰደቶ ስጉምቲ ብምቅዋም እየን ነዚ ሓድሽ እገዳ ዝዓገትኦ። እዚ ከምዚ ኢሉ እንከሎ፣ ስሎቫኪያ በቲ መስመር ዝግበር ምትሕልላፍ ነዳዲ ዳግማይ ክሳብ ዝጅመር ናብ ዩክሬን ክትገብሮ ዝጸንሐት ቀረብ ኣገልግሎት ሓይሊ ኤሌክትሪክ ከም ዘቋረጸቶ ኣፍሊጣ። ብዘይካዚ፣ ሃንጋሪ ናብ ዩክሬን ትገብሮ ሰደድ ሓይሊ ኤሌክትሪክን ተፈጥሮኣዊ ጋዝን ደው ከተብሎ ከም ትኽእል ኣጠንቂቓ ኣላ። ሃንጋርን ስሎቫኪያን ዩክሬን ብፖለቲካዊ ምኽንያት ንዳግመ ምጅማር ናይቲ መስመር ከም ዘዳነጉየቶ ክኸሳ ከለዋ፣ ዩክሬን ግን እቲ መስመር ብመጥቃዕቲ ሩስያ ዕንወት ከም ዝወረዶን ጽገና ትገብረሉ ከም ዘላን ብምሕባር ነቲ ክሲ ትነጽጎ ኣላ። ክልቲአን ሃገራት በቲ መስመር ካብ ሩስያ ብቐጥታ ነዳዲ ዝቕበላ እንኮ ኣባል ሃገራት ኤውሮጳዊ ሕብረት እየን። ኣብዚ እዋን እዚ ሃንጋርን ስሎቫኪያን ኣስታት 68 ሚእታዊት ካብ ኣገልግሎት ሓይሊ ኤሌክትሪክን ኣስታት ሓደ ሲሶ ካብ እታው ተፈጥሮኣዊ ጋዝን ዩክሬን ከም ዝሽፍና ጸብጻባት ይሕብሩ። ህዝባዊት ሪፓብሊክ ቻይና 20 ትካላት ጃፓን ናብ ዝርዝር ምቁጽጻር ሰደድ ከም ዘእተወት ኣፍሊጣ። ሚኒስትሪ ንግዲ ቻይና ትማሊ 23 ለካቲት ኣብ ዘውፅኦ መግለጺ፣ እቲ ብቕጽበት ተግባራዊ ዝኸውን ስጉምቲ ሃገራዊ ጸጥታን ረብሓታትን ንምሕላው ከምኡውን ውዕል ዘይምዝርጋሕ ኣጽዋር ዝርከቦም ሃገራዊ መብጻዕታት ንምፍጻም ዝዓለመ ከም ዝኾነ ሓቢሩ። እቲ እገዳ ኩባንያታት ቻይና ድርብ ተጠቃምነት ዘለዎ ፍርያት ናብ ትካላት ጃፓን ከይልእኻ ዝኽልክል፣ ከምኡውን ናይ ወጻኢ ትካላትን ውልቀ ሰባትን መበቆል ቻይና ዘለዎ ተመሳሳሊ ፍርያት ናብተን ትካላት ከየሰጋግሩ ዝእግድ እዩ። እዚ ከምዚ ኢሉ እንከሎ፣ መንግስቲ ጃፓን ነቲ ብቻይና ዝተወስደ ውሳኔ ተቐባልነት ዘይብሉ ክብል ብምግላጽ ብቕልጡፍ ክስረዝ ጸዊዑ ኣሎ። መንግስቲ ጃፓን ኣብ ልዕሊ ደሴት ታይዋን ብቻይና ክውሰድ ንዝኽእል ስጉምቲ ሃገሩ ኢዳ ጣሚራ ከም ዘይትዕዘቦ ድሕሪ ዝሃቦ መግለጺ፣ ኣብ መንጎ ክልቲአን ሃገራት ምትፍናን ከም ዝሰዓበ ጸብጻባት የረድኡ። ቻይና ጉዳይ ደሴት ታይዋን ዘይስገር ቀይሕ መስመር ምዃኑ ብተደጋጋሚ ከተጠንቅቕ ጸኒሓ ኣላ። ኣብ ፔሩ ብዘጋጠመ ሓደጋ ምውዳቕ ወተሃደራዊት ሄሊኮፕተር 15 ተሳፈርታ ብምልኦም ከም ዝሞቱ ማዕከናት ዜና ቃሊሐን። እታ ሄሊኮፕተር ኣብ ደቡባዊ ክፋል ፔሩ ብሓደጋታት ዕልቕልቕን ምህማም መሬትን ዝተሃስዩ ንምሕጋዝ ኣብ ተልእኾ ኣብ ዝነበረትሉ እዋን ዛጊት ጠንቁ ብዘይተነጸረ ምኽንያት ከም ዝወደቐት እዩ ዝግለጽ ዘሎ። ጠንቂ እቲ ሓደጋ ሕማቕ ኩነታት ኣየር ምዃኑ እኳ ይሕበር እንተሎ፣ ንምንጻሩ ጽዑቕ መርመራ ይካየድ ከም ዘሎ ሰብ መዚ ፔሩ ሓቢሮም ኣለዉ። ኣብ ደቡባዊ ክፋል ፔሩ ካብ 19 ለካቲት ጀሚሩ ብዝወቅዕ ዘሎ ብርቱዕ ዝናብን ንሱ ዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣዊ፣ ንዋታውን ኣከባብያውን ክሳራታት የውርድ ኣሎ። በቲ ተፈጥሮኣዊ ሓደጋ ብውሕዱ 17 ሰባት ክሞቱ ከለዉ፣ ኣብ ትሕተ ቅርጺ ብሓፈሻ፣ ኣብ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደን ኣሽሓት ሰባት ተመዛቢሎም ከም ዘለውን ተፈሊጡ ኣሎ። ኣሃዱታት ሲቪላዊ ድሕነት ደሃዮም ዝጠፍአ ግዳያት ናይ ምድሓን ከምኡውን በቲ ዕልቕልቕ ዝተኸርደኑ ማይን ምግብን ናይ ምቕራብ ደገፍ ይገብራ ኣለዋ። ሩስያ ወተሃደራዊ ዓቕማ ንምምዕባል ንመስርሕ ምፍራይ ኒውክለሳዊ ጽዋር ቀዳምነት ሂባ ከም ትሰርሓሉ ፕረዚደንት ቭላድሚር ፑቲን ትማሊ 23 ለካቲት ሓቢሩ። ኒውክለሳዊ ጽዋር ኣብ ምውሓስ ልኡላውነትን ምርግጋጽ ሚዛን ሓይልን ኣገዳሲ ምዃኑ ዝጠቐሰ ፕረዚደንት ፑቲን፣ ሃገሩ ነቲ ጽዋር ብዓይነትን መጠንን ክብ ከም ተብሎ ነጺሩ። ኣሜሪካን ሩስያን መጠን ዝውንንኦ ብዝሒ ኒውክለሳዊ ጽዋር ንምድራት ቅድሚ 15 ዓመታት ዝኸተምኦ ውዕል ኣብ ቀዳማይ ሰሙን ናይዚ ወርሒ እዚ ከም ዘብቅዐ ዝዝከር እዩ። እቲ ኣብ 2010 ዝተኸተመ ውዕል ንብዝሒ ኒውክለሳዊ ጽዋር ክልቲአን ሃገራት ናብ 1500 ዝድርትን ኒውክለሳዊ ሓበሬታ ክለዋወጣ ዝኽእልን እዩ። ፕረዚደንት ዶናልድ ትራምፕ ሃገሩ ፈተነታት ኒውክለሳዊ ጽዋር ዳግማይ ክትጅምር ኣብ ወርሒ ጥቅምቲ 2025 መምርሒ ድሕሪ ምሃቡ፣ ሩስያ እውን ተመሳሳሊ ስጉምቲ ከም ትወስድ ምሕባራ ኣይርሳዕን። ምፍራስ ናይቲ ውዕል ክልቲአን ሃገራት ንመጠን መፍረ ኒውክለሳዊ ጽዋር ከዛይድኦ ባይታ ዝኸፍት ምዃኑ ይጥቀስ። እዚ ከምዚ ኢሉ እንከሎ፣ ፕረዚደንት ፑቲን ሃገሩ ኒውክለሳዊ ጽዋር ጥራይ ዘይኮነ፣ ሉዓላውነት ንምውሓስ ኣገዳሲ ዝበሎ ዘመናዊ ጽዋር ብብዝሒ ከተፍሪ ምዃና ገሊጹ። ሩስያ ወተሃደራዊ ዓቕማ ንምትርናዕ፣ ብፍላይ ድሕሪ ምውላዕ ኲናት ዩክሬን፣ ገዚፍ ወፍሪ ትገብር ከም ዘላ ዝፍለጥ እዩ። ስዑድ ዓረብን ግብጽን ኣብ ዞባውን ዓለማውን ጸጥታ ዘካይድኦ ሓባራዊ ንጥፈታት ንምስፋሕ ክሰርሓ ተረዳዲአን። ፕረዚደንት ግብጺ ዓብደልፈታሕ ኣልሲስን ወራሲ ዓራት ስዑድያ መሓመድ ቢን ሳልማንን ትማሊ 23 ለካቲት ኣብ ከተማ ጅዳ ስዑድ ዓረብ ኣብ ዘካየድዎ ዝርርብ፣ ብፍላይ ኣብ ወሽመጥ ቃዛ ተፈጢሩ ዘሎ ቅልውላው ብሰላም ንምዕራፍ ከም ዝሰርሑ ገሊጾም። እስራኤል ነቲ ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ወፍሪ ከተቋርጾን ሰብኣዊ ረድኤት ናይቲ ወሽመጥ ብዘይገደብ ክኣቱ ከተፍቅድን ኣብቲ ርክብ ጸዊዖም። ቅልውላው ወሽመጥ ቃዛ ንምዕራፍ ፍታሕ ክልተ ሃገራት ቀዳምነት ክወሃቦ ከም ዝግባእ ዝገለጹ ክልቲኦም መራሕቲ፣ ንፍልስጤማውያን ካብ መሬቶም ንምግዓዝ ዝግበር ዘሎ ፈተነታት ብትሪ ከም ዝቃወሞ ነጺሮም። እዚ ከምዚ ኢሉ እንከሎ፣ ስዑድያን ግብጽን ዲፕሎማስያውን ቁጠባውን ዝምድነአን ንምምዕባል ከም ዝሰርሓ ኣብቲ ርክብ ኣፍሊጠን። ዜና ንምዝዛም ኣርእስታቱ ክደግመልኩም። ሚኒስተር ዑስማን ሳልሕ ኣብ መበል 61 ኣኼባ ቤት ምኽሪ ሰብኣዊ መሰላት መደረ ኣስሚዑ። ኣብ ሆስፒታል ኣፍዓበት ንልዕሊ 600 ዜጋታት ዕዉት መጥባሕቲ ሓበላ ዓይኒ ተኻይዱ። ጸሓፊ ህዝባዊ ግንባር ንደሞክራስን ፍትሕን ዞባ ጋሽ ባርካ ኣብ ንኡስ ዞባ ተሰነይ ሰሚናር ኣካይዱ። ኣሜሪካን ታይላንድን ዝመርሕኦን ልዕሊ 30 ሃገራት ዝሳተፍኦን ሓባራዊ ወተሃደራዊ ልምምድ ኣብ ግዝኣት ታይላንድ ተጀሚሩ። ሃንጋርን ስሎቫኪያን ኤውሮጳዊ ሕብረት ኣብ ልዕሊ ሩስያ ከጽድቖ ንዝወጠነ እገዳ ዓጊተንኦ። ህዝባዊት ሪፓብሊክ ቻይና 20 ትካላት ጃፓን ናብ ዝርዝር ምቁጽጻር ሰደድ ከም ዘእተወት ኣፍሊጣ። ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ተረፍ ምንባትና ንሓድገኩም። ብወገነይ ሰናይ ምሸት።